ናይ ቅጽል ስምኪ ከ እንታይ እዩ? ኣነ ግን ሰከንድ ማዘርኩም ስለ ዝኾንኩ ማዙ በለኒ። ማዙ፣ እወ፣ ማዙ ስለ ዝብሉኒ ሰብ ብኣስ ጽቡቅ ገይረን ኣቢለያ። እሞ ክቕጽል ዶ ሕቶታተይ? ሕራይ ቀጽል። ኣብ እንዳ ሓዘን ብምኻድ ዋዛ ተዕልሊ ኢኺ። ሕጂ እዚ ምስ ግዜ ዝመጸ ድዩ? ካብ መዓስ ኢኺ ጀሚርክዮ? ዛጊት ከ ኣበይ ኣበይ ከባቢታት ኣስመራ በጺሕኪ ኣለኺ? ጎላይፍ ግደፍዮ፣ ጉድ ላይፍ እዩ። እወ። ሓዝ ሓዝ ክትብሊ ካች ካች ትርጉሙ እዩ እዚ። እወ። ማይ ተመናይ ክትብሊ ከ ዋተር ስኔክ። ሰምበል ክሎዝ ኣይስ። የየየ። ሕጂ እቲ ሰናይ ግብሪ ካብኦም ኢኻ ትምሃሮ። በቃ እቲ ዝገብሮ ዝነበሩስ ልክዕ ኣብ ሓንጎልና ኮፍ ኢሉ፣ ዋእ፣ ሎሚ ንስኹም ጽባሕ ንሕና ከምኣ ክንገብር ኢና ንብል ኔርና እሞ፣ ልክዕ ከኣ ከምታ ንሶም ዝገብርዋ ዝነበሩ ከብጽሑ። ኣብ ናይ ንእስነት ህይወትኪ ዘሕለፍክዮ ፍቕራዊ ህይወት ገለ ከዕልልኒ ፍቓደኛ እንተኾንኪ? Oh my God. Honey sweet, I love you ክብለኪ ከሎ ሞርዛኒ I love you። የየየ። ዋዛ ጭርቃን ንዓኺ እንታይ እዩ? ብኸመይ ኢኺ ትገልጽዮ? እዋይ ንመን ኢኺ? ንዓይ። ትገብርዮ ንእሱራት ምብጻሕ ድዩ? ንቆልዑት ምምሃር ድዩ? ኣብ ዝተፈላለየ ንሓዘንተኛታት ከይድካ ምዝንጋዕ ድዩ? ክትቅጽልዮ ዲኺ? የየየየ። ሰብስክራይብ ግበርዋ እንተደሊኻ ከኣ ንጠውቃ ባዕላ ክትዛረበካ እያ።